ኣለካ መምህር ዋና ክብሪ። ኣብ ዝተፈላለየ ዓውዲ ክኢላታት መንእሰያት ክትርኢ ዘኹርዕ እዩ። ክእለቶም ናብ ከምኦም መንእሰያት ከመሓላልፍዎ እንከለዉ ኸኣ ተወሳኺ ደስ ዘብል ነገር። ኣብ መንጎ እዞም መንእሰያት ኣብረርቲ ዘሎ ርክብ ከም መምህርን ተምሃራይን ኮይኖም ኣይስምዑኻን። ምሉእ ምውህሃዶምን ትእዛዝ ዘይመስል ሓበሬታኦምን እንክትዕዘብ ኣዕሩኽ ክትብሎም ይቐልል። ብክኢላታት ዝኣክል ሓበሬታ ምስ ተዋህበና፣ ኣብረርቲ ምድላዋቶም ኣጻፈፉ። ኣብ ኣርባዕቲኤን ነፈርቲ ዝተቐረብና ጋዜጠኛታትን ሰኣልትን እውን ድሉዋት ኮና። በረራ ድማ ሓደ ኢሉ ጀመረ። ካብቲ ኣብ ወደባዊት ከተማ ባጽዕ ዝርከብ መዕርፎ ሓይሊ ኣየር ናብ ክሊ መሬትን ባሕርን። መዓርግ ክብረትካ ስጋይ ስጋኻ እንድዩ ዘይቅየር ራኢኻ ተፋቒርካ ምንባር ጽኑዕ እምንቶኻ። ነገር ውሉድ ኮይኑ ኣቦነትና። ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ቀኒኹም? ብፍላይ ድማ መንእሰያት፣ ሕጂ ብዝሊን 143L ዝዓይነተን ነፈርቲ ኢና ክንበርር። ኣብ በረራ ዘሎ ስምዒታት፣ ምስትምቓር፣ ንመሬት ብላዕሊ ኮንካ ክትሪኣ ከለኻ እንታይ ትመስል፣ ግንዛበታትና እንታይ ክመስል እዩ፣ ስምዒታትና እንታይ ክመስል እዩ፣ እቲ ተሰማዕና ነገር ናባኹም ከነብሎ ኢና። ሰናይ ምክትታል። ከሰተ ተኽለኣብን ሲነር ካደት ሓበን ዑቕባዝግን እቲ ቅድሚ በረራ ክግበር ዝግብኦ ብምጽፋፍ ሕጂ ንበረራ ተዳሊና ኣለና። ቅያኻ ንኾልል ሓወልቲ ጅግንነት ብደም ዝተወቕረ ማሕላ ዘንት ዕለት ብስምካ ምሒረ። መምህር ዶ ክብለካ መምህር ዋና ክብሪ ዘይትጸዓድ ጅግና ኣብቲ ጽንኩር ገድሊ፣ ኣብቲ ጽንኩር ገድሊ ሃገር ዝማሕላኻ እሙን ኤሪትራዊ፣ እሙን ኤሪትራዊ። ሕጂ ኣብዚ መፂና ዘለና እቲ ኢንጂን ፓራሜተርስ ከመይ ይሰርሕ ኣሎ ቸክ ክንገብር ኢና ኣብዚ መፂና ዘለና። ኣኮርዲንግ ቱ ዘ ፕሮሲጀር ሓደ ብሓደ እንዳረኣና ቸክ ጌርና ክነብል ኢና። ኣብዚ እንድሕር ደኣ ዝኾነ ይኹን ካብቲ ሊሚት ናቱ፣ ካብቲ ዓቐን ናቱ እንድሕር ደኣ ወፂኡ፣ ካብዛ ቦታ እዚኣ ተመሊስካ ናብ ፓርኪንግ ኤርያ ትኣቱ። ናብቲ ዝነበርናሉ መዕረፊ ተመሊስና ኣብኡ ነቲ ዘሎ ቸክ ጌርና ከም ብሓድሽ ተመሊስና ኢና ፍላይትና ንቕጽል። ዝኾነ ጸገም እንድሕር ኣጋጢሙና ኣብዚ ግን ኣብዚኣ ኣትሒዝና ጠጠው ኣቢልና ርኢና ኩለን ከምዚኣን ከምዚኣን ኣለዋ ተባሂልና እንደገና ከም ብሓድሽ መሊስና ቴክኒሻን ሪፖርት ጽሒፍና ኣብኡ ንገድፈሉ፣ እሱ ኣዕርዩ ምስ ወጸ ከም ብሓድሽ ንበርር ማለት እዩ። ኣብ 2000 ዓመተ ምህረት ምብራር ዝጀመረ ካፒተን ተኸስተ ተኽለኣብን ሲነር ካደት ሓበን ዑቕባዝግን ዘለኹ፣ እዞም ሰባት እዚኣቶም ስለ ዘለኹ ዋላ ሓንቲ ፍርሒ ይስምዓኒ የለን። እስከ እዛ ተሰቒልናያ ዘለና ዝሊን 143L ንምንታይ ንምንታይ እያ ትጠቕመና? ኣገልግሎታ እስከ ግለጸለይ። እዚኣ ተሰቒልናያ ዘለና ነፋሪት ዝሊን 143L ትበሃል። ቀንዲ ዕላማኣ ኸኣ ቤዚክ ዝኾነ መምሃሪ፣ ካብ ቤዚክ ኣሕሊፍካ ኸኣ ኣድቫንስድ ዝኾነ ትሬኒንግ ናይ ምሃብ ተኽእሎኣ። ብድሕሪኡ ኸኣ ኣብ ርእሲ እዚ ናይ ትምህርቲ ኣገልግሎት ትህቦ ንቱሪስት ድዩ ዝተፈላለዩ ገያሾ ካብ ሓደ ቦታ ናብ ሓደ ቦታ ከም VIP ኮይኖም ሓደ ወይ ክልተ ሰባት ተሰቒሎም ንመመላለሲ ትጠቕመና። ሕጂ ኣዚና ኢና ካብ መሬት ልዒልና ዘለና። ብላዕሊ ኮይነ ንመሬት ክሪኦ ከለኹ ብዙሕ ነገር እዩ ዝረኣየኒ ዘሎ። ኣዝዩ ብዙሕ ብዙሕ ሞዛይክ ዝኾነ ነገራት እርኢ ኣለኹ። ሕውስዋስ ጽባቐታት ወይ ድማ ዝተወሃሃደ ጽባቐ ዝርኢ ዘለኹ። መሬት ብላዕሊ ኮንካ ክትጥምታ ከለኻ ንዓይ ከም ዝረኣየኒ ዘሎ ማለት እዩ። ቅድሚ ሕጂ ኣስተማቒረዮ ዘይፈልጥ፣ ቅድሚ ሕጂ ተዓዚበዮ ዘይፈልጥ ነገራት ዕዘብ ኣለኹ። ዳርጋ መብዛሕትኡ ቅርጺ መሬት ተመሳሳሊ ኮይኑ እዩ ዝስምዓካ፣ ማለት ጎልጎል ኮይኑ እዩ ዝስምዓካ፣ ዋላ እኳ ናይ ገዛእ ርእሱ ቅርጽታት እንተሎ ማለት እዩ። ትዕዝብትና ጌና ቀጻሊ እዩ ዘሎ። ምስ ምኩር ኣብራሪ ካፒተን ተኸስተ ተኽለኣብን ሲነር ካደት ሓበን ዑቕባዝግን ኢና ዘለና። እንታይ ትበሃል ኢልካኒ እዛ ንሪኣ ዘለና? በረሚ፣ በረሚ። ኦኬ። ኣነ ከም ዝዕዘቦ ዘለኹ ቅድሚ ሕጂ ኣስተማቒረዮ ዘይፈልጥ ወይ ድማ ተዓዚበዮ ዘይፈልጥ፣ ኣብ ኣዝዩ ሰፊሕ ጽፍሒ ዝተዘርግሐ ዝተፈላለየ ዓይነት ቅብኣ እየ ዝዕዘብ ዘለኹ። እዚ ዝርእዮ ዘለኹ ባህርያዊ ቅብኣ ብጣዕሚ እዩ መሳጢ። ብዙሕ ሰብ፣ ብፍላይ ብዙሓት መንእሰያት ነዚ ኣነ ዝርእዮ ዘለኹ ብኣካል ክዕዘብዎ ምደለኹ። ሃሎ፣ ሃሎ ሰሚር። ሰሚር፣ ሰምዓኒ ኣለኻ? ሄሎ፣ ሄሎ፣ መርሓባ ሓይለኣብ። እሰምዓካ ኣለኹ፣ እሰምዓካ። በል ምስቶም ምሳኻ ዘለዉ ኣብረርቲ ከኣ ኣላልየኒ። ኣብዚ ሰዓት እዚ ምስ ካፒተን ኢንስትራክተር ፓይሎት ተስፋልደት ገረዝግሄር ኢና ንርከብ ዘለና። እዚ መንእሰይ እዚ ነቲ ከም ሞያ ሒዙ ዓቲቡ ዝሰርሓሉ ዘሎ ናይ ፓይሎት ንጥፈታት ኣብዚ ግዜ እዚ ከም መምህር ኮይኑ እዩ ንተምሃሮ ኣብ ምስልጣን ዝርከብ ዘሎ። እዚ ሕጂ ተሰቒልናያ ዘለና፣ እዛ ንርከባ ዘለና ፊክስድ ዊንግ ዝበሃል ዓይነት ነፋሪት ኮይና፣ ካብዚ ሰዓት እዚ ነቕሎ ናብ ሰማይ ከነካይድ ኢና። እስከ በል በረራ ከመይ ኣሎ? ተስተማቕር ኣለኻ ዶ? ኣብቲ መስሕብ ቱሪዝም ዝኾነት ዞባ ሰሜናዊ ቀይሕ ባሕሪ ከምዚ ንዕዘቦ ዘለና ዝተፈላለዩ ህንጻታት ብትሕዝቶኦም ኣርት ዴኮ ዘደንቑ፣ ከምኡ ድማ መራኽብ፣ ጸጋታት ባሕርና እናተዓዘብና ንኸይድ ኣለና። ኢሳያስ ተኪኤን ተስፋልደት ገረዝግሄርን ብሓንሳብ እናተረዳድኡ ይኸዱ ኣለዉ። ኣዝዩ ጽቡቕ ዝኾነ ምንቅስቓስ የካይዱ ኣለዉ። ናይ ብሓቂ ደስ ዝብል እዩ። ከምዚ ኢሎም ክኸዱ ክትዕዘብ እንከለኻ፣ ማዕረ ክንደይ ኣብ ሞይኦም ምልከት ከም ዘለዎም እዩ ዘርእየካ። ካፒተን ተኸስተ ተኽለኣብን ሲነር ካደት ሓበን ዑቕባዝግን ዘምር ዘምር እንድዩ ዝመጸኒ ዘሎ። ኣይርብሸኩምን እየ ምሽ? ጽቡቕ፣ ጽቡቕ። ምጽዋዕ ምዝሮት ምስታ ዝፈትዋ ጓል፣ ተበገስና ጉዕዞ ምስ ተጥዑም ዕላል። ባሕሪ ናይ ገርግሶም ንዝረት ተጓዓዝና፣ ንቑሩብ ሰዓታት ኣብ ወሰን ኮፍ ኢልና፣ ንፋስ ቀይሕ ባሕሪ እናተቐበልና፣ ፈጺሙ ዘይምነው ተፈጥሮ ሃብትና። ናይ ብሓቂ ባህርያዊ ትዕድልትና ደጋጊምካ ጠሚትካዮ ዝምኖ ኣይኮነን። ንኹሉ ብላዕሊ ኮይንካ ክትጥምቶ እንከለኻ፣ ኣብ ምንታይ መዓላ ክውዕል ከም ዘለዎ እውን ንእግረ መንገድኻ ትሓስበሉ ኢኻ። ካብ ምስትምቓርን ምምሳጥን ናብ ቁም ነገር፣ ካብ ቁም ነገር ድማ ናብ ምስትምቓር። ብወገነይ ወነንቲ ጸጋ ምዃንና ኩርዓት እዩ ዝስምዓኒ ዘሎ። ኣሰይ፣ ኣሰይ፣ ኣሰይ። ነገር ውሉድ ኮይኑ ኣብ ውልደት ናፊቐ፣ ውዕሎኻ ሰሪሐዮ ቅያኻ ኖሆለይ፣ ሓወልቲ ጅግንነት ብደም ዝተወቕረ፣ ማሕላ ዘንትዕለት ብስምካ ምሒለ። ሄሎ ሳምሪ፣ ሳምሪ ትሰምዕኒ ኣለኺ ዶ? ሄሎ፣ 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 ሰምዓካ ኣለኹ። ካፒቴን ፊልሞን ነዛ ጓል እንታይ ዲኹም ኣብሊዕኹማ? ፍርሒ ዝበሃል ኣይስምዓን ዘሎ ይብለኒ ኣሎ። በል እስከ ምስቶም ምሳኺ ዘለዉ ኣብረርቲ ከኣ ኣላልይኒ። ተስተማቕሪ ከለኺ ዶ? ሰኣላይ ዳዊት ገብረኣብ ድምጽኺ ይሰምዖ ከም ዘየለ ይሕብረኒ ኣሎ። ዴቭ፣ ኣነ ግን ይሰምዓ ኣለኹ። ገማግም ባሕርና ኣብ ከባቢኡ ዝርከብ ቅርጺ መሬት ማዕረ ክንድዚ ድዩ ጽቡቕ? ስምዒታተይ ክቆጻጸሮ ኣይክእልን'የ እያ ትብል ዘላ ሳምሪ። ስምዒታተይ ክቆጻጸር ኣይከኣልኩን እያ ትብል ዘላ ሳምሪ። ቀጽሊ፣ ቀጽሊ ሳምሪ። እሰምዓኪ ኣለኹ ኣነ፣ እሰምዓኪ ኣለኹ፣ ቀጽሊ። ምስትምቓረይ ይገርመካ እዩ ሓይለኣብ፣ መግለጺ ዝረኽበሉ ኣይመስለንን። እዚ ሎሚ ዝገብሮ ዘለኹ በረራ ኣብ ዕድመይ እውን ንመጀመርታ እዋን እዩ ዝኸውን ዘሎ። ንምድራውን ማያውን ክፋል መሬትና ኣብ ዞባ ሰሜናዊ ቀይሕ ባሕሪ ንዞባ ባጽዕ ዝርከብ፣ ኣብ ላዕሊ ኮይነ ዝዕዘቦ ዘለኹ ኣዝዩ ፍሉይ ነገር እዩ ሓይለኣብ። መሬትናን ባሕርናን ዘለዎ ናይ ተፈጥሮ ጽባቐ ኣድኒቕካ ኣይትጸግቦ፣ ተዓዚብካ እውን ኣይትውድኦን ኢኻ። ምሳይ ንዘሎ ሰኣላይ ተፈሪ ተኽለ እውን ከዘራርቦ ይፍትን ኣለኹ። እንተኾነ ግን ተፈሪ ካብ ተመሲጥካ ምስኣል ንላዕሊ ክዛረብ ኣይደልን እዩ ዘሎ። ምሳይ ዘለዉ ኣብረርቲ ካፕተን ፊልሞን ኪዳነን ከምኡ እውን ሲነር ካልድ ኣሰናይ ዑስማን እዮም። እዞም ኣብረርቲ እውን ብወገኖም ነቲ ዘለኒ ተምሳጥ ንምብራኽ ነዛ ተሰቒልናያ ዘለና ዝሊን ዝዓይነታ ነፋሪት ንየማን ንጸጋም ክገማጥልዋ ይሓቱና ኣለዉ። ሕራይ ኢልናዮም ኣሎና። ሃይለኣብ፣ ናይ ምግምጣል ምስትምቓር ምስ ወረድና ንበይንኻ ይኹነልካ፣ ንበይንኻ ክንነግረካ ኢና። እዚ ናይ ልምምድ ናይ ኤርክራፍት ቤዚክ ትሬኒንግ ይበሃል። ዓሚ ጀሚርናዮ፣ ቀዳማይ ክፋሉ ዓሚ ነይሩ። ሕጂ ካልኣይ ክፋሉ ኣብ ባጽዕ ኣስታት ንሰለስተ ወርሒ፣ ኣርባዕተ ወርሒ ዝኸውን ልምምድ ንገብር ማለት እዩ። ኣርያ ሰናይ፣ ንድሕሪት ምልስ ከብለካ እየ። ምኽንያቱ ንዓይ ኣብ መጀመርያ ክስቀል ከለኹ እዛ ነፋሪትሲ ፍልይ ዝበለ፣ እንታይ ዝበሃል ተሰሚዑኒ ነይሩ ስምዒት እሞ፣ ንዓኻ ከ ኣብቲ መጀመርያ ክተብርር ከለኻ ዝተሰማዓካ ስምዒታት እንታይ ይመስል? ብሓቂ መጀመርታ ግዜ ክትበርር ከለኻ ብጣዕሚ ፍሉይ ስምዒት እዩ። ኣይርዳእካን እዩ፣ ሓጎስካ ክትገልጾ ከማን ኣይትኽእልን ኢኻ። ፍሉይ ነገር እዩ። ንሕና ደቂ ሰባት ንመሬት ኢልና ዝተፈጠርና ሰባት ኢና። ሕጂ ንመጀመርታ ግዜ መሬት ፈሊኻ ክትስእ ከለኻ ብጣዕሚ ዓቢ ሓጎስ እዩ ዝስማዓካ። ምስ ግዜ ኢኻ ከማን ቀልጢፍካ ትለምዶ እምበር ኣብ መጀመርታ ኣይርዳእካን እዩ። ከመይ ዓይነት ኣቲቱድ ሒዝካ ኣለኻ ኣብ ሰማይ ገለ ብድሕሪ ግዜ በብቁሩብ እዩ ዝመጻልካ። እዋ፣ እዚ ሕጂ ካልኣይ ደረጃ ናይቲ ትምህርትና እንድዩ፣ ዳርጋ ናታ ነፋሪት ዝሓሸ መልክዕ መሊኽናያ ኣለና። ሕጂ ኣብቲ ሞር ኣድቫንስድ ዝኾነ ትሬኒንግ፣ ንርሕቀት ከመይ ጌርካ ትኸይድ፣ ኩሉ ከባቢኻ ከመይ ጌርካ ትቆጻጸር፣ ሕጂ ሞር እቲ ብስለት ናይ ፓይሎት መበሊ ሕጂ ሞር ቀስ ብቐስ ስለ ዝርዳእካ ሞር ግዜ የድልየካ። ሕጂ ብዝሒ ሰዓታት ምስ በረርካ ኢኻ ኩሉ ጽቡቕ ጌርካ ነታ ነፋሪት ክትቆጻጸራ ትኽእል። እወ። ሕጂ ኣብ እዘን ክልተ ዊንግስ ዘለዋ ሕጂ ሌቨል እንድሕር ኣለዋ፣ እታ ነፋሪት እንድሕር ኣብ ሓደ ኣልቲቱድ ትበርር ኣላ፣ ወላ ሓንቲ ከምዚ ኣብ መሬት ዘለናዮ ወላ ሓንቲ ንሓና ዝስምዓና ስምዒታት የለን። ሕጂ ግን ንታሕቲ ወይ ንላዕሊ ክትቅይር ኮላ ደረጃ ካብ መሬት ትፍለዮ ዘላ፣ ሕጂ ንላዕሊ ክትከይድ ኮላ ነብስና ይኸብደና። እቲ ግራቪቲ ስሕበና ስለ ዘሎ፣ መሬት ስሕበና ስለ ዘሎ፣ ኣንጻር ግራቪቲ ስለ ንሰርሕ ዘለና ነብስና ክብድ ይብለና፣ ኢድና ንታሕቲ ትኸይድ። እታ ነፋሪት ንታሕቲ ገጻ ክትወርድ ኮላ ኮላይ እቲ ነብስና ፎክሰና ንግራቪቲ ንሕግዞ ስለ ዘለና ማይናስ ንገብሮ ኣለና ነቲ ፎርስ ናይ ግራቪቲ። ሕጂ ነብስና ኮላይ መሊሱ ሓፍ ክብል ይኽእል ናብ ላዕሊ። ሕጂ እሱ እዩ ናብ እቲ ዊንግስ ኮላይ ናብዚ ናብዚ ክብል ከሎ ምስኡ እቲ ኣካላትና ንየማን እንድሕሪ ከይዳ ኣላ እታ ነፋሪት ኣካላትና ንጸጋም ኣንጻር ይሰርሕ። ናይ ሞመንቲዩም ፎርስስ ማለት እዩ። ብኸምኡ እዩ ሕጂ እቲ ዝተፈላለየ ስምዒታት ዝመጽእ። ሓራይ እሞ ሓይልኣብ ናተይ ከምዚ ዝበልኩኻ እዩ፣ ብኣኻ ወገንከ ከመይ ዘሎ ምስትምቓርካ ክትነግረኒ? ሕጂ ናብ ገምገም ባሕሪ ተጸጊዕና ኣለና። ኣብ ልዕሊ ገምገም ባሕሪ ኢና ዘለና። እዚ ዝረኣየኒ ዘሎ ባሕሪ ኣዝዩ ዝተፈላለየ ሕብሪ ዘለዎ፣ ዘይተበከለ ጽሩይ ገማግምን ባሕርን እየ ዝዕዘብ ዘለኹ። ብጣዕሚ ደስ ኢሉኒ ኣሎ። ዋው፣ ዋው፣ ነፋሪትና ናብ ጸጋም ገጻ እያ ዝብል ኢላ ዘላ። እዚ እውን ናይ ገዛእ ርእሱ ስምዒታት እዩ ዝፈጥረልካ። ንየማን ንጸጋም፣ ከምኡ ኸዓ ልዕል ኢላ እንደገና ትሕት ክትብል ከላ ወይ ትሕት ኢላ ልዕል ክትብል ከላ፣ ፍሉይ ክትገልጾ ዘይትኽእል ኣብ ውሽጥኻ ዝስምዓካ፣ ፍርሒ እኳ ኮይኑ ኣይስምዓንን እዩ፣ ግን ከምዚ ዘይተመኮርካሉ ዓይነት ስምዒት እዩ ዝመስል ዘሎ። ግመ እውን ብልዕሌናን ብትሕቴናን እዩ ዝሓልፍ ዘሎ። እዎ፣ ፍኹስ ዝበለ እዩ ዘሎ ማለት እዩ። እቲ ግመ እዎ ከርእየካ እኳ ይኽእል እዩ። ሄሎ ሰዓረ፣ ሰዓረ፣ ሰምዓኒ ኣለኻ? ሄሎ ሓይለኣብ፣ እወ፣ ሰምዓካ ኣለኹ፣ ሰምዓካ ኣለኹ፣ ቀጽል ደሓን። ናይ ብሓቂ እዚ ዝረኣየኒ ዘሎ ከምዚ ዝበልካኒ ናይ ሕርሻ ቦታን ጎላጉልን ብዙሕ ሰብ ክዕዘቦ ምደለኹ። ስነ ጥበባውያን፣ ደረስቲ፣ ኢንጂነራት፣ ካልኦት ኣብ ዝተፈላለየ ጽፍሒ ዘለዉ ሞያውያን ነዚ ቦታ ክዕዘብዎ ክኽእሉ ኣለዎም ብኣካል። ምኽንያቱ ብላዕሊ ኮንካ ክትሪኦ ከለኻ ብዙሕ ነገራት እዩ ዝረኣየካ፣ ብዙሕ ነገራት ከኣ ትሓስብ ማለት እዩ። ኣነ ብጣዕሚ እየ ቅብኣ ዘስተማቕር፣ ግን ከም ናይ ሎሚ ኣቢሉ ባህርያዊ ቅብኣ ተዓዚበ ኣይፈልጥን እየ። ከም ናይ ሎሚ ኣቢሉ ከኣ ደስ ኢሉኒ ኣይፈልጥን እዩ። ብጣዕሚ በዚ ዝርእዮ ዘለኹ፣ በዚ ዝዕዘቦ ዘለኹ፣ ከምኡ እውን እዞም ምሳና ዘለዉ ኣብረርቲ ዝህቡና ዘለዉ ሓበሬታ ኩሉ ነገር ምሉእን ስጡምን እዩ ዘሎ። ካሜራማን ዳዊት፣ ኣብ ገጸይ እንታይ ትዕዘብ ኣለኻ? ተሓጒሰ ኣለኹ ሓቀይ? ናይ ብሓቂ ተሓጒሰ ኣለኹ። ምኽንያቱ ብዙሕ ዝተመቓቐለን ዝተሰለመን ባህርያዊ ነገራት እየ ዝዕዘብ ዘለኹ። ባህሪ ማዕረ ክንድዚ እዩ ምቁር። ባህሪ ማዕረ ክንድዚ እዩ ደስ ዘብል። እሞ ኸዓ ምስቲ ጎላጉሉ፣ ምስቲ ገማግም፣ ብሓፈሻ እቲ ማያት ቀይሕ ባሕሪ ኣዝዩ ደስ ዘብል እዩ፣ ኣዝዩ ደስ ዘብል እዩ። ካፒቴን ተኸስተ ተኽለኣብ፣ ትሰምዓኒ ኣለኻ? ኣነ ብእውነት እየ ዝብለካ፣ ሕጂ ከም ካልኣይ ሞያኻ ክትወስዶ ዘለካ ሞያ እንታይ ክኸውን ይኽእል ኢሎም ምርጫ ተዝህቡኒ፣ ብዘይ ቀልዓለም ኣብራሪ ምበልኩ ብዓውታ። ኣብራሪ። መሬት ኣብ መንጎ ግመ ብልዕሊኡ እውን ንሕናን ነፋሪትናን ከምኡ ብልዕሌና ኸዓ ሓደ ሓደ ክፋት ቦታ ዘለዎ፣ ማለት ክፋት ነገር ዘለዎ ሰማይ ከርእየካ ዝኽእል እንዳተዓዘብና ኢና ንኸይድ ዘለና። ጽርግያ እውን እርኢ ኣለኹ። ካብ ባጽዕ ተበጊሱ ገምገመ ገምገም ባሕሪ ናብ ቃሩራ እዩ ዘምርሕ ዘሎ መስለኒ፣ እንተዘይተጋግየ። ብዙሕ ነገር ተጠቀመሉ ዝመጸካ ሰፊሕ ጎላጉል እዩ ዘለና። ሓንሳብን ንሓዋሩን ዝተዓደልናዮ ባህርያዊ ጽባቐ፣ ባህርያዊ ሃብቲ፣ ቀይሕ ባሕሩን ገማጉሙን፣ ከምኡውን ምስኡ ኣብ ከባቢኡ ዝርከብ ጎላጉል። ኣብ ባህሪ ዘሎ ጽባቐ ብጣዕሚ እዩ ፍሉይ፣ ብፍላይ ብዓይኒ ዝሊን 143L ክትሪኦ ከለኻ ደስ ዘብል እዩ። ሄሎ ሰዓረ፣ ሰዓረ፣ ሰምዓኒ ኣለኻ? ሄሎ ሓይለኣብ፣ እወ፣ ሰምዓካ ኣለኹ። በረራ ከመይ ኣሎ ሰዓረ? ሰምዓካ ኣለኹ፣ ቀጽል ደሓን። ወድሓና ንምስትምቓረይ ይቀጽለልካ። ሕጂ ምሳይ ኣብ በረራ ዘሎ ካፕቴን ኢሳያስ ተኪኤ እዩ። ከም ትፈልጦ ካፕቴን ኢሳያስ ኣዝዩ ምኩር ዝኾነ ኣብራሪ እዩ። ዋእ፣ ኣዝዩ ፍልይ ዝበለ ባህርያዊ ጸጋታት እየ ዝዕዘብ ዘለኹ። ብዓቢኡ ከም ትሪኦ ዘለኻ፣ ዋእ፣ ኣርባዕቴና ጋዜጠኛታት ምስ ሰኣልቲ ብማዕረ ኣብ ላዕሊ እንዳበረርና፣ ዋእ፣ ከምዚ ዓይነት፣ ዋእ፣ ደረት ዘይብሉ ደስታ ይስምዐን ዘሎ። ብላዕሊ ብታሕቲ ጽባቐ፣ ኣዝዩ ዘገርም ጽባቐ። ንመጻኢ ኣብ ብዙሕ መዓለታት ክውዕል ዝኽእል ገማግም ባሕርን ሰፊሕ ጎላጉልን እዕዘብ ኣለኹ መቸም። ኣነ ብወገነይ ካብ ዘለናዮ ናብ ማእከል ባሕርን ደሴታትን እንተንቕጽል ኣይምጸላእኹን ንሕጂ። ካፒቴን ተኸስተ ተኽለኣብ፣ ሰምዓኒ ኣለኻ? ኣብ መደብና፣ መደብ ማእገር ዳርጋ መብዛሕትኡ ፈነወታታ ናብ መንእሰያት ዝዓለመ እዩ። የዕሩኽ ማእገር ዝበሃሉ እውን ስለ ዘለዉና፣ ሓደ መዓልቲ ንዕኦም ሒዝናዮም ክንመጽእ ክትተሓባበሩና ትኾኑ እምበር። እወ፣ ምኽንያቱ ነዚ ንዕዘቦ ዘለና ጸጋ ንሳቶም እውን ክርእይዎ ከለዎም። ሕራይ፣ ሕጂ ብልክዕ ኣብ ወደባዊት ከተማና፣ ከተማ ምጽዋዕ ኢና ዘለና። ከተማና፣ ከተማ ምጽዋዕ ብላዕሊ ኮንካ ክትሪኣ ከለኻ ሰሓቢ ቅርጺ እዩ ዘለዋ። ምስተን ኣብ ከባቢኣ ዝርከባ ናእሽቱን ሰሓብትን ደሴታት። ሃሎ፣ ሃሎ ሰሚር፣ ሰሚር ሰምዓኒ ኣለኻ? ሄሎ፣ ሄሎ፣ መርሓባ ሓይለኣብ፣ እሰምዓካ ኣለኹ፣ እሰምዓካ። እስከ በል በረራ ከመይ ኣሎ? ተስተማቕር ኣለኻ ዶ? ከምዚ ዓይኒ ካሜራና ጸጸኒሓ እትድህስሶ ዘላ ንጽባቐ ገማግም ባሕርና ብሓፈሻ ዞባ ሰሜናዊ ቀይሕ ባሕሪ ሓዚልዎ ዘሎ ንጥፈታት፣ ትሕዝቶታት ኩሉ ንዕዘቦ ኣለና። ሰዓረ፣ ከመይ ኣሎ እዚ ተካይድዎ ዘለኹም ጉዕዞ? ከመይ ተስተማቕርዎ ኣለኹም? እስከ ካባኻ ቃላት ክሰምዕ ደሊ ኣለኹ። ምስ በዓል ካፕቴን ኢሳያስ ተረዳዲእና ሓደ መዓልቲ ገለ ንገብር ንኸውን። ንጽባቐ እዚ ብዝያዳ ነስተማቕሮ ንኸውን። መቸም ኣነ ነዚ ኣጋጣሚ እዚ ዝፈጠሩልና ኣባላት ሓይሊ ኣየር ከይመስገንኩም ኣይሓልፍን እዩ መቸም። በል ደሓን ቀጽል። ደሃይ ሳምራዊት ክገብር። ዋ፣ ሳምራዊት መቸም በዚ በረራ እዚ ከም ዘይትርዕድ እፈልጥ እየ። ዝኾነ ናብታ ሳልሰይቲ ነፋሪት ከብል እየ ሕጂ። ናብ ሳምራዊት ማለት እየ። ቀጽል፣ ቀጽል በቃ እሞ ደሓን። መርሓባ፣ መርሓባ። ሰዓረ፣ ሳምራዊት እኳ ትሰምዓካ ኣይመስለንን ሕጂ። ምኽንያቱስ ዝተረፈ ጉዕዞ ምስትምቓር ዳህሳስ ክትገብር እያ ኣርሒቓ በሪራ ዘላ። ዋእ፣ መቸም ኣብዚ ሰዓት እዚ ዓይኒ ካሜራና ናብ ዝተፈላለዩ ኣንፈት ኣቕኒዐን ይስንድኦ ኣለዋ። ኣዝዩ ደስ ዘብል ግሩም ትርኢት እዩ። ምስ ፓይሎት ኢሳያስ ተኪኤ ኣብ ድሕሬና ኣሎ። ኣዝዩ ጽቡቕ ዝኾነ ምንቅስቓስ እዮም ዘርእዩና ዘለዉ። ናይ ብሓቂ ነቲ ሞይኦም ብዕትበት ሒዞም ከምዚ ገይሮም መማህራን ኮይኖም ከሰልጥኑ እንከለዉ ዝድነቑ መንእሰያት ምዃኖም ክትግንዘብ ትኽእል። ኣብቲ ሰፊሕ ገማግም ባሕርና ኢና ንርከብ ዘለና። ጽባቐ ገማግም ባሕርና ነቲ ብመሬት፣ ብመርከብ፣ ብጃልባ ንፈልጦ ዝነበርና፣ ሕጂ ኣብ ላዕሊ ኮይንና ኣብ ነፋሪት ንዕዘቦ ኣለና። ብኣዝዩ ዘደንቕ ምንቅስቓስ ከኣኒ እዞም ምሳና ዝመርሑና ዘለዉ ፓይሎት የርእዩና ኣለዉ። ትማሊ ናብ ደሴት ሓራት ክንከይድ ከለና ዝወሰደትና ኣዝያ ግዝፍ ዝበለት መርከብ ብግዝፋውን ተደኒቕና ነርና ትማሊ። ሕጂ ብላዕሊ ኮንካ ክትርእየን ከለኻ ግን ደቀቕቲ ኮይነን እየን ዝስምዓኻ። ሕጂ ብገማግም ገርግሶም ኣቢልና ናብ መሐንበሲ ወይ መዘናግዒ ማእከል ገርግሶም ኢና ንኸይድ ዘለና። ዋው፣ ዋው፣ ዋው። ሓንሳብን ንሓዋሩን ዝተዓደልናዮ ባህርያዊ ጽባቐ ባሕርና። ሓምላይ ደሴት። ኣብዚ ባሕሪ ኣዝዩ ዝተፈላለየ ዓይነት ሕብሪ ኢኻ ትዕዘብ። ገሊኡ ናብ ሰማያዊ ዝኸደ፣ ገሊኡ ናብ ቀጠልያ ዝኸደ፣ ገሊኡ ንጽዕድው ዝበለ ሕብሪ፣ ገሊኡ ኸኣ፣ ኣብ ገለ ኸኣ እንታይ ይዕዘብ ኣለኹ፣ ጽልም ዝበለ ሕብሪ እውን ንዕዘብ ኣለኹ። ባሕሪ ዝተፈላለየ ዓይነት ሕብሪ ከም ዘለዎ ናይ ዓይኒ ምስክር ኮይነ ኣለኹ ማለት እዩ። ሄሎ፣ ሄሎ፣ ሰሚር። ትሰምዓኒ ኣለኻ ሰሚር? ሄሎ፣ ሄሎ፣ ሰዓረ። ወ፣ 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 እሰምዓካ ኣለኹ። ሰዓረ፣ ኣቐዲምና ደኣኒ ክንራኸብ ኣይከኣልናን እምበር፣ ኣዝዩ ደስ ዘብል እዩ። ከምዚ ትዕዘቦም ዘለኻ ደሴታትና፣ ጸጋታት ባሕርና፣ ህንጻታትና፣ ዞባ ሰሜናዊ ቀይሕ ባሕሪ ብሓፈሻ፣ ከተማ ምጽዋዕ ከኣ ኣዝዩ ደስ ዘብል እዩ። ካፒቴን ተስፋልደት ገረዝግሄር፣ እቲ ዝተበገስናሉ ኤርፖርት ወይ መዓልቦ ነፈርቲ ኣበይ እዩ ክብል እዩ ሓቲትኒ። ኣነ እኳ ኣብቲ ብራኸ ስለ ዘለኹ ብርግጽ ክፈልጦ ኣይከኣልኩን። ንሱ ግን ምስ ተመክሮ ዘለዎ ንሪኦ ኣለና፣ ተዓዘቦ ደኣ ብለኒ ኣሎ። ግን ዓይኒ ካሜራና ጌርና ሃሰው ክንብሎ ኢና። ንኽንወርድ ተፈቒድልና ኣሎ ማለት እዩ። 45 ደቂቕ ዝኣክል ኢና በረራ ኣካይድና። 10 ደቂቕ ዝገበርኩ ኮይኑ ኣይተሰምዓንን ኣነ፣ ምኽንያቱ ጥዑም ኣይጽገብን እምበር ክንቅጽል ምደለኹ ኣነ ብወገነይ። ብዝኾነ ብጣዕሚ ደስ ኢልና ኣሎ። ናይዘን 45 ደቃይቕ ትዕዝብቲ ኣዝዩ ብዙሕ እዩ። ካብቲ ዝተገልጸ ዘይተገልጸ ኣብ ውሽጢ ዝተረፈ ስምዒት እበዝሕ። በረራ ማዕረ ክንድዚ ምቁር። ሲነር ካደት ሓበን ዑቕባዝጊ ከምቲ ክበርር ከሎ ዘካየዶ መስርሓት ጥንቃቐ ማለት እዩ። ሕጂ እውን ንኽዓልብ እቲ ግቡእ መስርሓት ይሓልፎ ኣሎ። ንኽዓልብ ኣብ ምድላው እዩ ዘሎ። ኣነ ኸኣ ብወገነይ ዘስራሕኻ እዩ የስተማቕር ኣለኹ ማለት እዩ። ጌና ከይዓለበት ከላ ዝተረፈኒ ከይህሉ እየ ደጋጊመ የማነ ጸጋም ዝጥምት ዘለኹ። ዋው፣ እንዳ ተሓተት እያ ትኸይድ ዘላ። ምስኡ ኸኣ እቲ ስምዒታት ከኣ እንዳወሰኸ ወይ ፍልልያት እንዳፈጠረ ከይድ ኣሎ ማለት እዩ። ከሰተ ግቡእ ሓበሬታ እዩ ዝህቦ ዘሎ ንስኔር ካደት ሓበን ዑቕባዝጊ። ኦኬ፣ ሕጂ ዓሊብና ኣለና ማለት እዩ። ህዝባዊ ግንባር ነብሱ ዝሃበ ናብ ቅድመ ግንባር። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር ንስለ ሓፋሽ ነብሱ ዝግብር። እናወፀ ዝቐመፀ ምልሶ ዘይሓለመ ኣብ ዕምቆት መስዋእቱ ምማር ዝፈለም እባ ባንዴራ ክብኣርያም ብደሙ ዝቐለም ዝተዘርገ እድያት ብሱር ደሙ ዝዛዝም። ጻዕዳ ወሃዮ ባዕሉ፣ ቀይሕ ወሃዮ ባዕሉ፣ ሃገር ዘንቀሳቕስ ዘይሕምረት መትከሉ፣ ዘይሕምረት መትከሉ። ሰብ ኩሉ ሕልፊ፣ ሰብ ምትሃት ተመሊሱ፣ ትንፋሱ ሰቒሉ፣ ባንዴራ መስቀሉ። ኣንታ ምድረ ማያዊ ፈንጋሊ ኩሉ ባሕሪ፣ ሕግታት ተፈጥሮ ክፋሉ ዝዕሪ፣ ብዘይ በትሪ ሙሴ ዝቐደደ ባሕሪ፣ ክልተ ሞት ስዒሩ ዘገምጀወ ዕምሪ፣ ብዘይ በትሪ ሙሴ ዝቐደደ ባሕሪ፣ ክልተ ሞት ስዒሩ ዘገምጀወ ዕምሪ። ዝልለ ብስሙ ዝነብር። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር ንስለ ሓፋሽ ነብሱ ዝምንን።